ሃይ ስኩል ተኸታታሊ ዛንታ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጃትሩዝ ኢንተርቴይንመንት እዩ። ኣብ ዝሓለፈ ረቡዕ መበል ካልኣይ ክፋል ዛንታ ሃይ ስኩል ተኸታቲልና ምንባርና ዝዝከር ኮይኑ፣ ንሎሚ ድማ ሳልሳይ ክፋል ሒዘ ኣብ ሰዓተይ ተመሊሰኩም ኣለኹ። ክቡራት ሰማዕቲ፣ ኣብ ዝሓለፈ ክፋል ማዕረግን ፍናንን ናብ ኣስመራ ከም ዝተመልሱ፣ ማዕረግ ኣብ ኣዲስ ኣበባ ንፍናን ከይትነግር ኢሉ ናብ ኤውሮጳ ክምለስ ድሌት ከም ዘይብሉ ነጊርዎ ነይሩ። በዚ ድማ ፍናን ሕጉስ ኣይኮነን። ሄርሞን ድማ ምስ ኣፋነወቶም ኣብ ከቢድ ናፍቖትን ሻቕሎትን ከም ዝነበረት፣ ናብ ስራሓ እንዳኸደት ከላ ምስ ሓደ ትዕድልቲ ዝተባህለ ወዲ ከም ዝተላለየት ርኢና ነይርና። ንሎሚ ኸ እንታይ ትሕዝቶ እዩ ዘለዋ ዛንታ ሃይ ስኩል? እስከ ሓቢርና ንከታተላ። ኣየር ካብ ኣዲስ ኣበባ ተበጊሳ ናብ ኣስመራ ኣምርሐት። ኣብ ዝነበርዋ ሴዳ ዝነበረ ስክሪን ዝበጽሕዎ ቦታ በብሓደ ይሕብሮም ነይሩ። ብዙሕ ዓድታት እንዳሰገሩ ድማ ከተማ ኣስመራ ኣብ ልዕሊኣ ክዝንብዩ ጀሚሮም። ትርግታ ልቢ ናይ ማዕረግ ሰማይ ዓሪጉ። እታ ኣዝዩ ዝፈትዋ ዝዓበየላ ሃገሩ እንታይ ትመስል እያ ክትጸንሖ? ሓመዳ ምስ ረገጸ ኸ እንታይ ክስምዖ እውን ትጽቢቱ ዛየደ። ኣየር ናብ ታሕቲ ክትወርድ ዝነበራ ፍጥነት እውን ቀኒሳ እያ። ትሒታ ወሪዳ ክትዓልብ ምዃና ሓበሬታ ተዋሂቡ። ዳሕረዋይ ጎማ ምድሪ ላንድ ከም ዝገበረ ዝሕብር ብርቱዕ ድምጺ ብድሕሪት ተሰምዐ። ብፊኒስትራ ጠሚቶም እታ ሕልፍ ክብሉ ዝርእይዋ ዝነበሩ ታወር ናይ ኤርፖርት ኣስመራ ምስ ረኣዩ፣ ክልቲኦም ናብ ሰማይ ጠሚቶም ኣመስገኑ። ተሳፈርቲ በብሓደ ክወርዱ እንከለዉ፣ ማዕርግን ፍናንን እውን ከም ሰቦም ቦርስኦም ተሓንጊጦም ወሪዶም መሬት ዓዶም ረገጹ። ካብ ዝንደሓ ዝነበረ ስምዒቶም ተፈራራቒ እዩ ነይሩ። ታክሲ ሒዞም ናብ ሆቴል ከይዶም። ፍናን ኣብ ሆቴል እትው ምስ በለ፣ በቲ ንሄርሞን ዝኣተወላ ቃል መሰረት ክድውል ነተን ዌተራት ቴሌፎን ክሓተን ጀመረ። ማዕርግ ግን ፈጺሙ እውን ኣይዘከራን። ክዳውንቱ ቀይሩ ቀልጢፉ ናብ ከተማ ወጺኡ፣ ነታ ነዊሕ ዓመት ዝተፈለያ ከተማ ዘወር ክብላ ጥራይ እዩ ኣብ ርእሱ ዝነበረ። ሄርሞን ኣብ ዓራታ በይና ዓቢ ባምቡላ ሓቒፋ ካብ ኣስመራ ትድወል ቁጽሪ እያ ትጽበ። ስምምዖም ኣስመራ እትው ኢሎም ብዝኾነ ቁጽሪ ሚስኮል ክገብሩላ እሞ ንሳ ድማ ክትድውል እዩ ነይሩ። እዚ ግን ኣይመጸን። ድሮ ካብ መስመር ካብ ዝወጹ 8 ሰዓታት ሓሊፉ ነይሩ። ክሳብ ሕጂ ግን ዝደወለላ ሰብ ኣይነበረን። ናይ መወዳእታ ካብ ኣዲስ ኣበባ ዝተበገስሉ ሰዓታት ዝሰደዱላ ቴክስት ደጋጊማ ተንብቦ። ድሕሪኡ ግን ድምጾም ብዘይምስማዓ ከቢድ ሻቕሎት ኣለዋ። ኣብ ናይ ኢትዮጵያ ኣየርላይን ዌብሳይት ኣትያ እታ ነፋሪት ብሰላም ላንድ ከም ዝገበረት ጽቡቕ ጌራ ሪኣቶ እያ። ምናልባት ዶኾን ቴሌፎን ስኢኖም ይኾኑ ኢላ ባዕላ ክተመኽኒ ትፍትን። እዚ እውን መመኽነይታ ክትህብ ስለ ዝደለየት እምበር ከምኡ ክኸውን ከም ዘይክእል ጽቡቕ ጌራ ትፈልጥ እያ። ኣብ ኤርትራ ዝኾነ ሰብ ሚስኮል ኣግብረና ኢሎሞ ክኣብዮም ከም ዘይክእል ዝስወር ኣይኮነን። እታ ክድውለለይ ኣይደለየን ትብል ሓቂ ግን ክትቅበላ ኣይትደልን እያ። ከምኡ ክትሓስብ እውን ፍቓደኛ ኣይኮነትን። ሄርሞን ዋላ ነቲ ኩሉ ዘጋጥማ ሕማቕ ነገራት ናተይ ጽቡቕ እዩ እንዳበለት እያ ንኹሉ ነገር ምስ ህይወታ ኣዋሲባ ተቐቢላቶ ሰላም ክትነብር ትደሊ። ባዕላ ተብቅሎም ዝነበረት ኣዝዮም ከበድቲ ሓሳባት ድሮ ሕልና ኣዕሪቦማ እዮም። በቃ ናብ ርእሳ ዘይመጸ ሓሳብ የለን። ብሕማቕን ጽቡቕን ሓሳባት ንውሽጣ ትርብሾ። ኣብ ከምዚ ከቢድ ጭንቀት ወዲቓ ተዳኺማ ድውል ኣቢላ ኩሉ ጸገማ ነጊራ ዘጸናንዓ ዋላ ሓደ ሰብ የብላን። ሓደ ደዊላ ተዕልሎ ሰብ ደልያ ኣላ። ኩሉ ነገር ንግር ኣቢላ ክፈኹሳ ነብሳ ክተጸናንዕ ብርቱዕ ህንጥዩነት ኣለዋ። መን እሞ ክትድውለሉ እያ? ሓደ ዘለዋ ፈጣሪያ እዩ። ንፈጣሪኻ ኩሉ ግዜ እያ ትነግሮ። ብዘይካ ፈጣሪያ ግን ድምጹ እንዳስምዐ ኣጆኺ ዝብላ ሰብ ትደሊ ኣላ። ኣብ መንጎ ሓደ ሰብ ዘኪራ፣ ከይትጭነቒ፣ ትርበሺ ከለኺ ናባይ ደውሊ ዝበላ ሰብ፣ ንሱ ድማ ትዕድልቲ እዩ። ኣብ መንገዲ ረኺቡ እዩ ተላልይዋ። ቴሌፎኑ ድማ ሂብዋ። እታ ቴሌፎን ኣብ ቦርሳ እያ ነይራ። ቦርሳኣ እውን ካብኣ ርሑቕ ኣይነበረን። ከይዳ ነታ ቦርሳ ኣምጺኣ፣ ነታ ካርድ ኣውጺኣ፣ ነታ ቁጽሪ ብቴሌፎና መዝገበታ። ነቲ ቁጽሪ ኣብ ሞባይል ምስ መዝገበቶ እውን ስቕ ኢላ ጠመተቶ። ክድውል ኣለኒ ድዩ የብለይን እዩ ስቕ ኣቢሉ ዝሓስባ ነይሩ። ድሒራ ግን ምድዋላ ዘምጽኦ ጸገም ስለ ዘይተራእያ፣ ምልክት ጻውዒት ናይ ሞባይላ ጠዊቓ ናብ ትዕድልቲ ደወለት። ሞባይላ ክትጽውዕ ምስ ጀመረት፣ ትርግታ ልባ እውን ወሰኸት። ትዕድልቲ ድሕሪ ሓሙሽተ ደወል እዩ ተቐቢልዋ። ሰላም ዝሓወይ፣ ኣነ ሄርሞን እየ ዝበሃል። ትማሊ ኣብ መንገዲ ባዕልኻ ኢኻ ተደሊኽኒ ክትድውለይ ትኽእሊ ኢኺ ኢልካኒ። ኣነ ድማ ብኸምኡ እየ ደዊለልካ። ብኻልእ ኣይኮንኩን ደዊለ። ኣብ ስራሕ እንተሃሊኻ ካልእ ግዜ ክንራኸብ ንኽእል ኢና፣ ክርብሸካ ኣይደልን እየ። ዓቕሉ ዝጸበቦ ሰብ ትፈልጥ ዶ? ናብ መን ከም ዝድውል እንታይ ከም ዝብልን ፍጹም ኣይፈልጥን እየ። ከምኡ ኮይነ ኣለኹ ሕጂ። ድምጺ ናይ ሄርሞን ኣዝዩ ትሒቱ፣ ሓይሊ ዘይነበሮ ከቢድ ፍርሒ እውን ዝመልኦ እዩ። ትዕድልቲ ሄርሞን እዩ ምስ በለቶ፣ ኣብ ሳሎን ጎቦ ኮይኑ ጸኒሑ ብድድ ኢሉ ተሲኡ ደው ኢሉ ክሰምዓ ጸኒሑ፣ መሊሱ ኸኣ ናብ ሳሎን ተመሊሱ ኮፍ በለ። ሄርሞን ከመይ ጥዕና? ምድዋልኪ ብጣዕሚ ደስ ኢሉኒ። ክትድውሊ ምዃንኪ እውን ነብሰይ ይነግረኒ ነይሩ። ብሓቂ በል። ኣነ ድማ እናፈራሕኩ እየ ደዊለልካ። ተስፋ ይገብር ምድዋለይ ጌጋ ከይትርድኦ። እንድዒ፣ እንታይ ይኸውን ከም ዘለኹ ኣይርድኣንን እዩ ዘሎ። ግን ንመን ክድውል ኢለ ሓሲበስ ንስኻ ጥራይ ኢኻ ኣብ ርእሰይ መጺኻኒ። መን ኢኻ ኣይፈልጠካን እየ። ንሱ ብዘየገድስ ግን ደዊለልካ ኣለኹ። ኖ፣ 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 ጸገም የለን። ኣነ ንዓኺ ክሕግዘኪ ስለ ዝደለኹ እየ ደውልለይ ኢለኪ እኮ። ግን ስለምንታይ ክትሕግዘኒ ደሊኻ እኮ ኣይነገርካንን። ብዛዕባይ እንታይ ዶ ትፈልጥ ኢኻ? ብዛዕባኺ ብዙሕ ኣይፈልጥን እየ። ውሑድ ግን ይፈልጥ እየ። ክርእየኪ ከለኹ ብሓይሊ ትሕጎስን ትነብዕን እምበር ዕጉብ ህይወት ዘለኪ ጓል ኮንኪ ትስምዕንን ኢኺ። ንስኺ ኣይትፈልጥንን እምበር ብዙሕ ግዜ ብጥቓኺ ኣለኹ። ንህይወትኪ ብደቂቕ እከታተል እየ። እዚ ክብለኪ እንከለኹ ካብ ሃይስኩል ከለና ጀሚረ ኣብ ሊብያ እውን ምሳኺ እየ ነይረ። ንስኺ ዘይትፈልጥኒ ኣነ ዝፈልጠኪ ኣዝዮም ብኣኺ ዝግደስ ህይወተይ ክመቕለኪ ዝደናደን ኣብ ልዕሌኺ እንታይ ስምዒት ከም ዘለኒ ዘይፈልጥ ሰብ እየ። እሞ ስለምንታይ ትከታተለኒ ማለት እዩ? በጃኻ ግልጺ ኮንካ ንገረኒ። ኣነ ክቐርበካ ደልየ ኣለኹ። ምኽንያቱ ደዊለ ዝበኽየሉ ሓው ሓፍቲ መሓዛ የብለይን። በጃኻ በዚ ዝድውለልካ ዘለኹ ዝኾነ ከይትሓስብ ኣነ መሓዛ እየ ክትከውን ደልየካ። ካልእ ኸ እንታይ ኢልካኒ? ኣብ ሃይስኩል ከለና ንፋለጥ ኢኻ ኢልካኒ? ንስኻ ኣብ ሃይስኩል ምሳይ ነይርካ? ድሒሩ እዩ እንታይ ከም ዝበለ ተረዲእዋ ሄርሞን። ንሱ እውን ደጊሙ እቲ ክብላ ዝጸንሐ ነጊርዋ። ሄይ፣ ኣነ ዋላ ሓንቲ ኣይሓስብን እየ። ሰብ ከም ዘድልየኪ ጽቡቕ ገይረ ይፈልጥ እየ። እሞሲ ብዛዕባ ህይወተይ ትፈልጦ ነገር ኣለካ ድዩ? ስለምንታይ ከ ሰብ ከም ዘለኒ ትፈልጥ ኣለኻ? ናብ ዝርዝር ከይኣተና ኣነ ንዓኺ ሰብ ክኾነኪ ድልው እየ። ጥራይ ንስኺ ብልብኺ ቅረብኒ እምበር ብዙሕ ነገር ክሕግዘኪ ይኽእል እየ። እሞ ሕራይ፣ ሕጂ ማራ ሕማቕ ኣለኹ። ውሽጠይ ባዶነት ጥራይ ይስምዓኒ ዘሎ። ናይዛ ህይወት ትርጉም ፈጺመ ስኢነዮ ኣለኹ። ልበይ ይሕመኒ ኣሎ። ብኻ ዘይፍጠር ይብል ኣሎ። ኣነ ሓደ ሰብ እየ ዝፈልጥ። ንሱ ጥራይ ድማ ኣብ ልበይ ዘሎ። ብዘይ ብኡ ክነብር ኣይክእልን እየ። ሕጂ ጌሽ እዩ። ኣነ ድማ ባዶ ኮይነ ኣለኹ። ስለምንታይ ግን ኣነ ከምኡ ዝኸውን? ስለምንታይ ከ ብኽልተ እግረይ ደው ክብል ዘይክእል? በጃኻ ኣማኽረኒ። ድምጻ እናተቖራረጸ ነቲ ስሩዕ ዘይኮነ ሓሳባታ ናብ ትዕድልቲ ኣብጺሓቶ እያ። ክሳብ ዘረባኣ ትውድእ ትዕድልቲ ስቕ ኢሉ እዩ ክሰምዓ ጸኒሑ። ዘረባኣ ወዲኣ ስቕ ምስ በለት ግን ድምጹ ኣትሕት ኣቢሉ ክዛረብ ጀመረ። ኣቐዲሙ ክሰዶም ዘለዎ ቃላት ጽቡቕ ገይሮም ተረዲኦሞ እዮም። ተሃዊኹ ክነቕፋ ኮነ ብዛዕባ ህይወታ ከምዚ ኢሉ ከማኽራ ኣይመረጸን። ኣቐዲሙ እታ ኣብ ታሕቲ ወዲቓ ዘላ ሰብ ሓይሊ ዝኾንዋ ንጽባቐኣ ንዘለዋ ጸጋን ኣዘኻኺሩ ቃላቱ ከውሕዘላ ኣለዎ። ከምኡ ምስ ገበረ ገለ ክፋል ካብ ዝፈልጦ ነገር ንሳ ክትዕዘቦ ዘለዋ ሓደ ሓደ ሓቅታት ፈይ ከብለላ እዩ። እዚ ሓሲቡ ምስ ወድአ ሓደ ኢሉ ቃላቱ ከፋኑ ጀመረ። ስምዕኒ ሄርሞን፣ ኣነ ንዓኺ ካብ ዝፈልጠኪ ክሳብ ሕጂ ብዛዕባኺ ምሕሳብ ኣቋሪጸ ኣይፈልጥን እየ። ዘሕስበኒ ድማ ኩነታት ህይወትኪ እዩ። ብዛዕባኺ ይሓስብ እየ ክብለኪ እንከለኹ ርግጸኛ ካልእ ርድኢት ክህልወኪ ይኽእል እዩ። እመንኒ፣ እቲ ክርዳእኪ ዝኽእል ኣይኮነን እቲ ሓቂ። ከም ሰብ ስለ ዝድንግጸልክን ከም ሰብ ሰብ ከም ዘድልየኪ ስለ ዝፈልጥን እየ ምሳኺ ክህሉ ዝደሊ። ዋላ እኮ ብዙሕ ብዛዕባይ ዘዕልለኪ እንተሃለወ፣ ንሱ ንግዜ ገዲፈ ሎሚ ግን ኣብ ጎንኺ ክኸውን እየ ዝደሊ። ኣበይ ኢኻ ትፈልጠኒ ከይትብሊ፣ ብዙሕ ግዜ ምስ ማዕርግ ኮፍ ኢልና ሻሂ ሰቲና ኢና። ንዕኡ እውን ዓቕመይ ሓሳባት የካፍሎ እየ። ኣብ ዕላሉ ግን ንስኺ ኣዚኺ ውጽዕቲ ሰብ ምዃንኪ እዩ ዝርድኣኒ ዘሎ። ሄርሞን፣ ማዕርግ ንስኺ ብልጽቲ ህያቡ ከም ዝኾንኪ እዩ ዝዛረብ። እታ ህያብ እቲኣ ዋላ ኣነ ክወስዳ ዝኽእል እኳ እንተነበርኩ፣ ጽቡቕ ነገር ጥራይ ክሓስብ ክነብር ስለ ዝደሊ ግን ነቲ ንሱ ዝወሰዶ ህያብ እውን ከም ቅቡል እየ ዝወስዶ። ብኸመይ ከም ዝፈልጣ ክነግራ ስለ ዘለዎ እዩ ነጊርዋ። ግን ድሒሩ ዝስዕበሉ መዘዝ ፈጺሙ ኣይተረድኦን። ሄርሞን ሓሳባን ቀልባን ኣብ ካልእ ስለ ዝነበረ እንታይ ዝብላ ነይሩ ኣይተረድኣን እምበር እቲ ናቱ መልእኽቲ ዘረብኡ ካልእ እዩ ነይሩ። ትዕድልቲ ንሄርሞን ነዊሕ ዓመት እዩ ኣሰራ ተኸታቲሉ ኩሉ ዝወርዳ ዝነበረ ጸገማት ብደቂቕ ዝፈልጦ ነይሩ። መሊሱ ክቐርባ ስለ ዝደለየ እውን ኣብ ዘላቶ ሃገር፣ ኣብ ዘላቶ ከተማ፣ ኣብ ዘላቶ ገዛውቲ እናተቐመጠ ብቐረባ ርሕቀት ይስልያ። እዚ ጥራይ ኣይኮነን፣ ንማዕርግ እውን ዓርኩ ቀይሩ ብዙሕ ነገር ብዛዕባ ሄርሞን ይፈልጥን ይከታተልን እዩ። ጉዳይ ናይ ማዕርግ እውን ቅድሚ ሰብ ንዕኡ እዩ በጺሕዎ። ነቲኣ ካብ ማዕርግ ዝጠነሰት ባና ዝተባህለት ጓል ተላልዩ ናይ ቀረባ መሓዝኡን ሓፍቱን ከም ትኸውን ገይርዋ እዩ። ስምዓኒ እሞ ትዕድልቲ ሓወይ፣ ሕጂ ኣነ ንማዕርገይ ብጣዕሚ ናፊቐዮ ኣለኹ። ንሱ ግን ኣይደወለለይን ኣሎ። ስለምንታይ ዘይደወለለይ ኢልካ ትሓስብ? ካብ ዝኾነ ግምታት ነጻ ኩኒ ሄርሞን። ዓቕሊ ጌርኪ ክትጽበይዮ ኣለኪ። ኩነታት ናይ ኤርትራ እውን ትፈልጢ ኢኺ። ብቐረባ ቴሌፎን ክረክብ ኣይክእልን እዩ። ኦኬ፣ ተስፋኻ ጥዑም እዩ። ኣበይ ኢኻ ዘለኻ ሕጂ? ኣነ? እወ ንስኻ። ፍቓደኛ እንተኾንካ ክረኽበካ ይኽእል ዶ? ጸገም ዘለዎ ኣይመስለንን፣ ክንራኸብ ንኽእል ኢና። ኣበይ ኢኻ እሞ ትርከብ? ደሓን። ኣብ ገዛኺ ክመጸኪ እየ፣ ተዳሊኺ ጽንሕኒ እሞ ኣብ ሓደ ቦታ ክወስደኪ እየ። ሕራይ፣ ክጽበየካ እየ በል። ሄርሞን ናይ ላዕሊ ብራቴለ ናይ ታሕቲ ድማ ጸሊም ስረ ቱታ ጌራ ስለ ዝነበረት፣ ነቲኣ ጸላም ስረ ቱታ መማልስታ ዝኾነት ጃኬት ጌራ ኣብ ሳሎን ተዳልያ ትጽበዮ። ትዕድልቲ እውን ተቐላጢፉ ክዳውንቱ ቀያይሩ፣ ነታ ካብ ገዝኡ ብዙሕ ዘየውጽኣ መኪንኡ ሒዙ ናብ ገዛ ሄርሞን ተጓዕዘ። ኣብ ኣፍ ደገ ኮይኑ ደዊሉ ጸዊዕዋ። ሄርሞን መጺኣ ሰላም ኢላቶ መኪንኡ ተሰቕለት። ትዕድልቲ መኪና ኣበጊሱ ብናህሪ ክዝውር ጀመረ። ኣብ መንጎ ክልቲኦም ዝተወሰነ ደቓይቕ ስቕታ እዩ ነይሩ። ድሒሩ ግን ትዕድልቲ ነቲ ስቕታ ሰይርዎ። ሄሪ፣ ኣብ ህይወትኪ ቅስንቲ ክትኮኒ ትደልዪ ዶ? እወ ይደሊ። ድሌት በይኑ ግን እንታይ ይዓብሰለይ ንዓይ? ክልቲኦም ምስቲ ጉዕዞ ንቕድሚት እንዳጠመቱ እዮም ዝዛረቡ። ክሳብ ሕጂ ገጽ ንገጽ ኣይተጠማመቱን። እሞ ክትቀስን እንተደሊኻ እንታይ ከም ትገብር ከ ትፈልጢ ዶ ሄርሞን? ንሱ እንተዝፈልጥ ነይረ እንታይ ኮይነ እየ እሞ ካብ ቅሳነት ርሒቐ ዝነብር ዘለኹ እንታ ሓወይ? ሕራይ፣ እስከ ደሓን ዋላ ብግምት እሞ ንበሎ። ንወዲ ሰብ ቅሳነት ክህቦ ዝኽእል ነገር እንታይ እዩ ትብሊ? ንዓይ ዶ ክነግረካ እንታይ ቅሳነት ከም ድህበኒ? ሕራይ ንገርኒ። ንዓይ ደኣ ምስ ማዕርገይ ምህላው ጥራይ ቅሳነት ዝህበኒ። ማዕርግ ኣብ ዘይብሉ ግን ቅስንቲ ኣይኮንክን ማለት ድዩ? እወ። ንሱ ካብ ጎነይ እንተተፈልዩ ፈጺሙ ቅሳነት ዝበሃል ኣይስምዓንን እዩ። ግን እኮ ኣብ ህይወት ክንውሕጦ ዘለና ብዙሕ ሓቅታት ኣለዎ ሄርሞን። ነቶም ሓቅታት ክንሃድመሎም ንደሊ ንኸውን፣ ንሳቶም ግን ሃደንትና እዮም። ከይፈለጥካ ከይፈተኻ ኣብ ህይወት ክትነብር ምስ ሓቂ ምፍጣጥ፣ ናይቶም ሓቅታት መልሲ ረኺብካ ምንባር ግዴታ ኣለካ። ከበድቲ ቃላት ኣይትጠቀም በጃኻ። ክትብሎ ዝደለኻ ነጺርካ ንገረኒ። ኣነ ሕጂ ሓሲበ ንቃላትካ ክርዳእ ዝኽእል ሰብ ኣይኮንኩን ዘለኹ። ንኣብነት ምስ ሓደ ሰብ ከይተፈላለኻ ክትነብር እንተኾይኑ ድሌትካ፣ ካልእ ሓቂ ድማ የጋጥመካ እዩ። ንምፍልላይ ናይ ግድን ክመጽእ እዩ። ደሓን፣ እቶም ካልኦት ንምፍልላይ ምኽንያት ዝኾኑ እሞ ንግደፎም፣ ብዓቢኡ እውን ሞት እኳ ኣሎ ክፈላልየካ ዝኽእል። ንሕና ደቂ ሰባት ኣብ ፋንታዝያ ክንነብር ኢና ንደሊ። ካልእ ሓቂ ግን ኣሎ። ምስ ሓቂ ተፋጢጥካ ምንባር እዩ ንሱ ኸኣ። ኣይትኣምነንን ትኸውን ትዕድልቲ ሓወይ። ኣነ ክሓስብ ከለኹ ኣነን ማዕረገይን ብሓንሳብ ሞይትና ብሓንሳብ ንቕበር ኮይኑ እዩ ዝስምዓኒ። ርግጸኛ ትብል ነይራ ክትብል ኢኻ? እዚ ድብለካ ኣለኹ ናይ ግድን ክኸውን እዩ። ትዕድልቲ ንፈለማ ግዜ ሕጂ ጥውይ ኢሉ ገጻ ጠሚትዋ። ንሳ ኣይጠመተቶን። ገጻ ምስ ረኣያ ግን ገለ ነገር ርእዩ፣ መንፈሳ ፍጹም ምስኣ ኣይነበረን። ኩሉ ትዛረቦ ዝነበረት ካብ ሓቂ ዝረሓቐ እዩ። ስለዚ ምናልባት ናይ ኣእምሮ ጸገም ክህልዋ ከም ዝኽእል ንመጀመርታ ግዜ ጠርጠራ። ኣብ ዝደለዮ ቦታ ስለ ዝበጽሐ መኪንኡ ዓሺጉ ሒዝዋ ወረደ። ክልቲኦም ኮፍ ኢሎም ማክያቶ ኣዚዞም ዝጀመርዎ ዕላል ቀጸልዎ። ሄሪ፣ ኣብ ህይወተይ ሓንቲ ደስ ትብለኒ ባህሪ ኣላትኒ። ኣነ ምስ ከበድቲ ጸገማት ገጢመ ስዒረ ዝመጻኹ ሰብ ስለ ዝኾንኩ፣ ኣብቲ ኣነ ዝሓልፎም ከበድቲ ጸገማት ከለኹ፣ ማዕረ ክንድዚ ሰብ የድልየኒ ከም ዝነበረ ስለ ዝዝክር እየ ንዝኾነ ሰብ ሰብ ኮይነ ንጸገማቱ ክሰምዕ ዝደሊ። ንዓይ ንተመክሮ ክኾነኒ እቲ ዝሓለፍካዮ ከቢድ ጸገም ክትነግረኒ ትኽእል ዶ? ክነግረኪ ይኽእል እየ፣ ግን ጽን ኢልኪ ክትሰምዕኒ ኣለኪ። ቀደም ኣነ ብዘይ ሰብ ዝንበር ይመስለኒ ኣይነበረን። ቀልጢፈ እየ ሰብ ዝለምድ። እቶም ሰባት ካባይ ክርሕቁ ከለዉ ድማ ከቢድ ጭንቀት ይመጸኒ። በዚ ብኸመይ ከም ዘጥረኽዎ ዘይፈልጦ ከቢድ ባህርይ ድማ ነዊሕ ዓመታት ተሳቕየ። ኣነ ሕጂ ወዲ 31 ዓመት ኮይነ ኣለኹ። እተን ቀሲነ ዝነበርክወን ዓመታት ግን እዘን ዝሓለፍክወን ሰለስተ ዓመታት ጥራይ እየን። እቲ ካልእ ከመይ ትነብር ኔርካ እንተኢልክኒ ግን ንርእሰይ ዘይተሓጎስኩ ንሰባት የሐጉስ። ንሰባት ከፍቅር ንነብሰይ ይብድል። ንሰባት ከድንቕ ንነብሰይ የድክም። ኣነ ግን እኮ ንሰባት ኣይኮንኩን ኢለካ። ኣነ ሓደ ማዕርገይ ጥራይ እየ ዝበልኩ። ንማዕርግ ድማ ግድን እየ ከፍቅሮ። ኣብ ሕመቐይ፣ ኣብ ጽቡቐይ፣ ኣብ ኩሉ ነገረይ ንሱ ዘይኮነን ዘሎ ምሳይ። ኣነ ብዛዕባ ማዕርግ ኣይኮንኩን ዝዛረበኪ ዘለኹ። ኣነ ብሓፈሻ ናተይ ርእየት ኣብ ህይወት እየ ዝነግረኪ ዘለኹ። ማዕርግ ሓደ ካብቶም ሰባት እዩ። ኣነ እውን ከምኡ። ሄርሞን ግን ሄርሞን ኢኺ። ሄርሞን ንጽቡቓ ኩሉ ግዜ ክተፍቅር ትግደድ ኣላ። ነብሱ ዘይፈተወ ሰብ ብሰባት ክፍቶ ኣይክእልን እዩ። እዚ ትብለኒ ዘለኻ እኮ ይርድኣኒ እዩ። ኣንታ ትዕድልቲ ንስኻ ፍቕሪ ኣይትፈልጥን ዲኻ? ኣነ እኮ ስለ ዘፍቀርኩ እምበር ብኻልእ ኣይኮንኩን። ማራ እየ ዘፍቅሮ። ዕድለኛ ኢኺ ፈቃር ኮንኪ ምፍጣርኪ። ክንድቲ ንሰባት ትህብዮም ፍቕሪ ግን ንሄርሞን እውን ሃብያ። እታ ኣነ ዘፍቅራ ዝነበርኩ ጓል ንነብሰይ ስለ ዘየፍቀርኩ እያ ዘየፍቀረትኒ። ከምኡ እየ ዝብለኪ ዘለኹ። ንስኺ ልዕሊ ማንም ጽብቕቲ ጓል ኢኺ። ልቦናኺ መወዳድርቲ ከም ዘይብሉ ማዕርግ ይነግረኒ ነይሩ እዩ። እዛ ንነብረላ ዘለና ከተማ ብዛዕባኺ ዘይዛረብ ሰብ የብላን። ኣመስግኒ። ኩሉ ሰብ እዩ ዝፈትወኪ። ኩሉ ሰብ እዩ ዘድንቐኪ። እዚ ዋላ እኳ ጽቡቕ እንተኾነ ብገለ ክፋሉ ግን ጽቡቕ ኣይኮነን። ኩሉ ሰብ ዝፈትዎ ሰብ ወይ ለኽባጥ ወይ ነብሱ ዝሃሲ እዩ። እመንኒ፣ ካብ ክልቲኡ ሓዲኡ ኮንኪ ኣለኺ። እዚ ነብስኺ ምልዛብ የድልየኪ ኣሎ ሄሪ። ዘረብኡ መሲጥዋ ምሉእ ኣቓልቦ ሂባ ክትሰምዖ ጸኒሓ ሃንደበት ሞባይላ ድምጺ ገይራ። እቲ ቁጽሪ ናይ ሞባይል ድማ ናይ ኣስመራ ስለ ዝነበረ ሄርሞን ብስንባደን ብሓጎስን ካብ ዝነበረቶ ጥር ኢላ ተሲኣ እንዳዘለለት ንደገ ወጸት። ድምጺ ማዕርግ ሰሚዓ ድማ ዓው ኢላ ክተዕልሎ ጀመረት። ሄርሞን ንደገ ክትወጽእ እንከላ ብደገ ዝጸንሐት ባና ንውሽጢ ክትኣቱ ገጽ ንገጽ ተራኸባ። ሄርሞን ኣይትፈልጣን እያ። ባና ንሄርሞን ክትርኢ እንከላ ኩሉ ግዜ እያ ትሕንሕን። እዛ ኣጋጣሚ እዚኣ እውን ክትጥቀመላ ደለየት። ንትዕድልቲ ድማ ኣብታ ሰዓት እቲኣ እቲ ኣጋጢሙ ዝነበረ ክትነግራ ምዃና ክተፈራርሖ ጀመረት። ትዕድልቲ ግን ግዜኡ ከም ዘይኮነ፣ ክትጸንሕ እውን ከም ዘለዋ ውርጹጽ ቃላት ገይሩ ንዓኣ ምርዳእ ካልእ ስራሕ ኮኖ። ክቡራት ሰማዕቲ፣ መበል ሳልሳይ ክፋል ዛንታ ሃይስኩል ኣብዚ ተዛዚማ ኣላ። ኣብ ዝመጽእ ዘሎ ድማ መበል ራብዓይ ክፋል ሒዘልኩም ክመጽእ እየ። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን ንኹላትና።